መርሓባ የሕዋት፣ ኣብቲ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ክልተ ሰለስተ ግዜ ሎሚ ቅነ ኣትየ ነይረ ብዛዕባ እዚ ሊንክ ኣብ ዝተፈላለየ ቦታ ዝለጠፍክዎ ክዛረብ፣ ግን ዜርና ዜርና ኣብ ካልእ ኣርእስትታት ኣቲና ማለት እዩ። ብኸምኡ እዚኣ ቪድዮ እዚኣ ክሰርሓ መሊሰ መዲበ ማለት እዩ። በብዓይነቱ ሊንክ ኣብቲ ፕሮፋይል ናተይ ኣለኩም ኣብ ሓደ ሊንክ ትሪ። እዚ ከዓኒ እንታይ እዩ ማለት እዩ? ዝተፈላለየ ሰርቪስስ ኣለዎ ማለት እዩ። እዚ ከዓ ምስ እቲኦም ትካላት ከምዚ ክስታይ ኮንትራት ኣለኒ ማለት እዩ። ብሓፂሩ እስኻትኩም እንድሕር ደስ ኢልኩም ትጥቀምሉ ማለት እዩ፣ ወይ ትኽእልዎ እንድሕር ኮንኩም ካብ ኩሉ ዝበለፀ ከዓኒ እቲ ቋንቋ እንድሕር ትኽእልዎ ኮንኩም እዩ፣ ትመልእዎ እንድሕር ይርድኣኩም ኮይኑ እዩ። ኣብዚ ሓደ ክልተ ክነግረኩም ይደሊ። ንኣብነት እቲ ኣብ ባንክ ወላ ሓደ ትኸፍለላን ኢኻ፣ ወለድ ይህቡኻ እዮም ማለት እዩ ብልዕሊኡ፣ ወይ ድማ ኮንትራት ናይ ቴሌፎን ደሊኻ፣ ኮንትራት ናይ ሞባይል ኢንተርነት ደሊኻ፣ በብዓይነቱ ሊንክ እዩ፣ በብሓደ ክብሎ ኣብ ሕጂ ኣድላይ ኮይኑ ኣይመስለንን። ዝኾነ ሕቶ እንድሕር ኣለኩም ከዓኒ ኣብ እዚኣ ቪድዮ ትሓድጉለይ። ግን ብጠቕላላ ዝኾነ ሊንክ ኣብኡ ዝሓደግክዎ ቅድሚ ሕጂ መረዳእታ ኣብ ዝተፈላለየ ቪድዮ ሂበኩም ኣለኹ። እቲ ቪድዮታት ከዓ መብዛሕትኡ ኣበይኹም ትረኽብዎ? ኣብ ዩቲዩብ ኣጆና ፕሌይሊስት ኮንትራት ዝብል ኣብኡ መግለፂ ሂበ ኣለኹ። እንታይ እዩ እቲ ፍልልዩ ካብቲ ኣነ ዘምፃልኩም ዘለኹምን እቲ ናትኩም ማለት እዩ። ተወዳድርዎ ወይ ከም መወዳደሪ ጥራይ ትጥቀምሉ። እቲ ሊንክ ዝሃብኩኹም እንታይ ዓይነት ኮንትራት ኣለና ኣብዚ እዋን እዚ፣ ናተይ እኹል ድዩ ወይ ዝበለፀ ካብኡ ኣሎ ዶ ኢልኩም ትሓቱ ማለት እዩ። ወይ ድማ ዝበለፀ እንድሕር ረኺብኩም ከዓ በቲ ናተይ ሊንክ ትጥቀምሉ ማለት እዩ። እዚ ከዓ እንታይ እዩ? ነቲኦም ትካል ኣነ ዓሚል የምፃሎም ኣለኹ ማለት እዩ እንድሕር ደስ ኢልኩም። ስለዚ ኣነ ከማን ምቑሽሽ ይወሃብ እየ፣ ከምኡ ዓይነት ሊንክ ማለት እዩ። ስለቲ ሰባት ተምፃሎም ዘለኻ። ግን እዚ ከዓ መኣስ እዩ? ደስ እንድሕር ኢልኩም ጥራዩ፣ እቲ ቋንቋ ከዓ ክርድኣኩም ኣለዎ። ኣብዚ ቀረባ ግዜ እዚ ከዓኒ ናይ ሬሹት ከምፃልኩም እየ፣ ናይ ሃፍትፍሊሽት ፈርሲሸሩን ከምፃልኩም እየ። ናይ ሬሹት ሓንቲ ነዋሕ ቪድዮ ኣላ። ያ ሰዓት እያ። ኣብኡ ግን ፅቡቅ ገይረ ገሊፀዮ ኣለኹ። መኣስ እዩ ሬሹት ዘድልየካ፣ መኣስ እዩ ዘየድልየካ፣ እሱ ረኣይዎ ክብለኩም ይደሊ። ሕቶን መልስን ናይ ከምዚኢታት እንዲ ሓሲበያ ነይረ። እዚአን ላይፍ ዝኣተኽዎን ክልተ ግዜ ግን ናብ ካልእ ኣርእስቲ ከይድና ማለት እዩ። ኣብ ክንዲ ሕጂ መሊሰ ዝሓተኩም ሕቶ ኣለኩም ድዩ? ብሕጂ ሕቶ ዘለዎ ክነግረኒ ይኽእል እዩ። እዚኣ ቪድዮ እዚኣ ከዓ ስለምንታይ ዝሰርሓ ዘለኹ? ኣብዚ ቀረባ ግዜ እዚ ስለ ዝተሓተትኩ፣ እዚ ኩሉ ሊንክ ኣብዚ ትሓድግልና ዘለኽስ እንታይ ማለት እዩ ስለ ዝበልኩምኒ፣ በርካ ኣብቲ ዩቲዩብ ኣብ ዲስክሪፕሽን ቦክስ ይሓድጎ እየ። ሓንሳ ሓንሳ ከማን ኣብቲ ኮሜንት ሴክሽን ይሓድጎ እየ፣ ኣብ ኩለን ቪድዮ ኣይኮነን። ወይ ድማ ሕጂ ከማን ኣብዚ ቀረባ ግዜ ኣብ ቲክቶክ ፕሮፋይል ይሓድጎ እየ፣ መታን ቀልጢፍኩም ክትረኽብዎ። እቲ ሰብ ከዓ ክሪኦ መታን ኣብ ሓደ ቪድዮ ጥራይ እንድሕር ጌርካዮ፣ ኣብቲ ኣብ ቪድዮ እቲኣ እንድሕር ተራእያ ጥራይ እዮም ዝርእይዎ። እሱ ከዓ እቲ ቀንዲ ምኽንያት ነይሩ። ብሕጂ ከማን ካልእ ሊንክ ኣሎ። ሎሚ ንዓኻ ዝኸውን ሊንክ እንድሕር ዘይረኸብካ፣ ጠቃሚ ዝትብሎ እንድሕር ዘይኮነ፣ ካልእ መዓልቲ ክትፍትሾ ትኽእል ኢኻ። እንድሕር በቲኣ ሊንክ ከዓኒ ኣድሊኩም፣ በቲኣ ሊንክ ወሲድኩሞ፣ ነዚ ቻነል ናተይ ስፖርት ትገብርዎ ኣለኹም ማለት እዩ። ተስፋ ይገብር ደስ ክብለኩም። ዝኾነ ተመክሮ በቲ ሊንክ ዝገበርኩም ከዓ ነፃ ኮይንኩም ኣብ ታሕቲ ፀሓፉ። ፅቡቅ ድዩ ክፉእ ድዩ፣ ንገሩኒ ኢኹም። ከመይ እንታይ ተመክሮ ከም ዝገበርኩም፣ ገሊኦም ፅሒፎምለይ ኣለዉ ድሮ። ያ ደስ ከም ዝበሎም እቲኣ ናይ ባንክ ናይቲኣ ቴሌፎን ከማን ከም መፂኒ ኣሎ። ካብ ዝፈልጦምን ካብ ዘይፈልጦምን ኣብዚ ቲክቶክ ከማን ዘይፈልጦም ሰባት ሓዲጎምለይ ኣለዉ። ስለዚ ስኒ ወላ ሓደ ዘፍርሕ ኣይኮነን። እቲ ቋንቋ ጥራይ ይርድኣካ። እቲ ደስ ዝብለካ ናይ ኩላተን ሊንክ ከዓኒ እስኻ ሓደ ኮንትራት እንድሕር ደሊኻ ዝተፈላለየ ኮንትራት ብዝተፈላለየ ዋጋ እዮም ዘርእዩኻ። ያ ክትፍትሽዎ ክዕድመኩም ይደሊ። ክጠቕመኩም ከዓ ተስፋ ይገብር። ዝኾነ ሕቶ ዘለኩም ከዓ ቅርብቲ እየ ክምልስ፣ ወይ ብቪድዮ ወይ ብኮመንት፣ ግን ብዝያዳ ብኮመንት። ኣብ ዝኾነ ኮመንት ሓድጉለይ ከዓኒ ናይ ግድን ኣነ ክምልሶ ማለት ኣይኮነን። በዚ ኣጋጣሚ እዚ ከዓ ንኻልኦት ክዕድሞም ይደሊ ኣብቲ ኮመንት ሴክሽን ክሳተፉ፣ ዝኾነ ሕቶ እንድሕር ሪኦም ክምልስዎ ዝኽእሉ ኮይኖም፣ ብርከ ኣነ ብዙሕ ሕቶ ኣሎ ከማን ብኮመንት ክትምልሶ ዘይትኽእል። እንድሕር ክኢለ ቪድዮ ክሰርሓልኩም እየ፣ እንድሕር ቀፂለ እየ እዚ ጉዳያት ማለት እዩ። እንድሕር ዘይከኣልኩ ከዓ፣ ያ፣ ኣብ ዝምልከቶ ኣካል ክትሓቱ ብትሕትና ይሓተኩም። ካብ ኩሉ ከዓኒ ኩሉ ግዜ ከምቲ ዝብለኩም ናብ ነፃ ዘማኽሩ ትካል ቅድም ሕተቱ። ቅድሚ ኩሉ እንድሕር ከምኡ ኮይኑ ከዓኒ ዝኽፈሉ ትካላት ሕተቱ ክብለኩም ይደሊ። ኣነ ብውሽጢ ክምልስ ዘልኩም ብነፃ ግን ከቢድ እዩ። ከምቲ ኩሉ ግዜ ዝብለኩም ብብዝሒ ሰብ እዩ ዝፅሕፈለይ ክሳብ ሎሚ ኣብ ኩሉ ቪድዮ እየ ከምኡ ዝብል፣ ግን ጠጠው ኣይብልን እዩ ዘሎ። ስለዚ፣ እዚኣ ከዓ ኣብ እግሪ መገዲ ክነግረኩም ይደሊ መሊሰ። ንመጻኢ ከዓ ክንሪኦ ኢና ከመይ እንታይ ከም ዝቕጽል ይሓስበሉ ኣለኹ። ብምንታይ ኣገባብ ክቕይሮ ከም ዝኽእል ሎሚ ምሸት ከማን ከምኡ ዲስካሽን እዩ ነይርና። ኣብ ከምኡ ሓሳብ እንድሕር ኣለኩም ከማን ቅርብቲ እየ። እንታይ ኣገባብ እንተወሲድና ይሓይሽ ኢልኩም ከማን ነፃ ኮይንኩም ፀሓፉለይ ኣብቲ ኮመንት ማለት እዩ። ብርከ፣ ያ፣ ከምዚ ዘለዎስ ክቕጽል ኣይክእልን እዩ። ከምዚ ምሻለኩም ኣይትፀሓፉለይ ይብል፣ ትፅሕፉለይ ኣሎራ ከምዚ ክኸውን ስለ ዘይከውን እንታይ መፍትሒ ክብለኩም ይደሊ። ዝበለፀ ከዓ እቲ ቪድዮ ዝተቐረበ እንተትጥቀምሉ ከዓኒ ንዓይ ምስ ተሐጎሰኒ ቀንዲ ከዓኒ ንስኻትኩም ምስ ተጠቐምኩምሉ ቀንዲ ከዓኒ ሼር እንድሕር ኢልኩሞ ከዓ ንኩላትና ፅቡቕ ማለት እዩ። ቀጻልነት ክህልዎ እዚ ቻነል፣ እንድሕር ጠቃሚ ረኺብኩሞ ማለት እዩ። እዚ ከማን እንድሕር ኖ፣ ኖ፣ እዚ ፅቡቕ ንዓይ ደስ ዘይብለኒ ንኻልእ ሰብ ክሰደሉ ኣይደልን ኢልኩም ከዓ ኩሉ ኣብ ቦትኡ ኣሎ፣ ፀገም የብሉን። ብውሽጢ ግን ክፅሕፉለይ ከዓ ኣይርድኣንን እዩ። እዚኣ ኩሉ ግዜ ተደናግረኒ። በቲ እቲ ቪድዮ ሼር ኣይበሃልን፣ ሼር በሉለይ ኣይኮንኩን ዝልምነኩም ዘለኹ። በቲ ግን ከዓ ሕቶ ከም ውሕጅ ይመጻካ። እዚ ከዓኒ ኮንትሮቨርስ ኮይኑ ይስምዓኒ። ክሳብ ከምቲ እቲ ሕቶ ዝመጻኒ ከምኡ ይረኣይ ነይሩ እንተዝኸውን፣ ካልእ ጉዳይ ምስ ኮነ ከምኡ ሼር ኢልኩሞ ነይርኩም እንተትኾኑ ክሳብ ሕጂ ከዓ፣ ትማሊ ኣይኮንኩን ከዓ መፅእ ኣብዚ ዩቲዩብ ነዊሐ ገይረ፣ ልዕሊ 14,000 ኣብ ዘለኹም ቲክቶክ ኣብቲ ዩቲዩብ ከዓ ባዕልኹም ፈትሽዎ ክንደይ ከም ዘለዉ፣ ክንደይ ሰባት ከዓ ካብቲኦም ሳብስክራይብ ዝበልዎ ክንደይ ሰባት ይርእይዎ። ስለዚ በየናይ ሞቲቬሽን ኢኻ ኣነ ሓደ፣ እቲ ኮመንት ሴክሽን በብሓደ ክምልስ ከምቲ ቅድሚ ሕጂ ዝገብሮ ዝነበርኩ ከምኡ እዚ ከዓኒ፣ ግዜ ናተይ ኣይፍቅደለን እዩ። በቃ እዚአን እየን፣ ክብለኩም ዝደሊ። ያ፣ እዚ ትብልዮ ዘለኺ ከዓኒ ያ ክንሪኤና የሕዋተይ ክሓስበሉ ኣለኒ ፅቡቅ ገይረ። ብርከ እንድዒ ክሪኦ ኣለኒ እቲ ትብልዎ ዘለኹም ኣብ ታሕቲ ክንሪኤና፣ ክሓስበሉ እየ ፅቡቅ ገይረ። ሽዑ ከዓኒ ክሪኦ እየ ከመይ ከም ዝቕፅል። ግን ከምዚ ዘለዎስ፣ ያ፣ እንድዒ ሕጉስቲ የለኹም ብሓፂሩ ብኩሉ፣ እቲ ዘሎ ጉዳያት። ኤኒወይ፣ የቐኒየለይ። Thank you ኩላትኩም ናተይ ፎሎዋ ከዓኒ እቲኦም ፅቡቅ ትፅሕፉለይ የመስግነኩም፣ ላይክ ትህቡ የመስግነኩም፣ ሼር ትብሉለይ የመስግነኩም። እዚ ከማን ኣለዉ ኩላቶም ኩሉ ግዜ ከዓ ሓደ ያ፣ the same people እዮም ሓቂ ሓይሽ። So anyway፣ ብሩኽ ምሸት፣ ሰሰናየትም ነርኩም። ክሳብ ካልእ መዓልቲ maybe. Bye.